እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሶሉስ 24 የካቲት 2015 መደብና መጀመርያ ዜና ውሽጢ ሃገር ከነቕርብ ኢና። ብድሕሪ እዚ ኸዓ ተዘክሮታት ዜጋታትና ኣብ ታሪኻዊ ምሕራር ከተማ ባፅዕ ስርሒት ፈንቅል ዝድህስስ መደብና ሎሚ ክንድምድም ኢና። ሰናይ ምክትታል ንምነየልኩም። ቶቲል ብሩጀው ወስቃስ የብረባ ግልስያት መጠው ማይ ክማይ ደምደም ልሕበርሻ መጠው ጀማል ወመናድር ዶል ከሰወረው ቶቲ ለጀላል ምድር ፈዳት ናቅለው አርከረደቦ አርከረደቦ ቶቲ ለዳዲ በና የው ሰላም አለይኩም ግንብለስ መጣና እተ መጠና ጠቢነ ወብንቀያት ጋናና ወፈጀለ ብንዳዳባ ጃይሳት ገበና አርከረ ዲቡ አርከረ አመል ሀንተ ባድቅ ላይንታ ለመሬ ምን ስታ ወትሲን አቋል ሸይጣንን ሸሬ ዶል ይንዳንግጥ ወዶል ይንፈሬ ሾት በትከት ለሲሜት ላመጣራ ምን ጠሬ አባየ አባይ ከጣብር ያለት ገላቴ ላልል ሻርጋ ደኒ ይትወለብ ልርጋቴ ወግሉል ከራብ ዳሩ አቅል ዳይደት ላቴ ወክርባጅ ጅባ ያረዲብ ስዋቴ ወደምነት መጠት ረዲለት እብራመት ትትጋለብ እንደ ይፋጥን ለገይስ እቲ ወጣም ልጋረብ ወላቤ ዲቡ ለለቡ ፋርስ እንቱ ልሳለብ ወተቅደም የብል ሀዋ ምን መልታለብ ወክርባጅ ወለጠኖ ብል ከብድ መገት ትዋለብ እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣብ መዕለሚ ቦታ ማይላም ብዝተፈላለዩ ሕማማት ዝጥቅዑ ናይ ዘለዉ ኣባላት ህዝባዊ ሰራዊት ቁፅሪ መግትኢ ተሳኢንዎ። ሆስፒታል ቅድስቲ ማርያም ብሕሙማት ስነ ኣእምሮ ዝኾኑ ተኣለይቲ ኣዕለቕሊቑ ምህላው ተገሊጹ። ኣብ ግሉል ቤት ማእሰርቲ ናኹራ ተሓይሮም ዘለዉ ዜጋታት ኣብ ከቢድ ጉልበታዊ ዕዮ እናሃለኹ ባርነታዊ ህይወት ይሕልፉ ምህላዎም ተቓሊዑ። ዝርዝር ዜና። ኣብ መዕለሚ ቦታ ማይላም ብዝተፈላለዩ ሕማማት ዝጥቅዑ ናይ ዘለዉ ኣባላት ህዝባዊ ሰራዊት ቁፅሪ መግትኢ ተሳኢንዎ ምህላው ተገሊጹ። ኣብቲ ናይ መዕለሚ ቦታ ብዘሎ ትሑት ትሕተ ቅርጽን ቀረባት መሰረታዊ ጠለባት ህይወትን ሓያሎ ተዓላሞ ብዝተፈላለዩ ሕማማት ይጥቅዑ ከም ዘለዉ ዘመልከቱ ምንጭታት ድምፂ መድረኽ፣ ብ19 የካቲት 2015 ብሕማም ኣዝዮም ዝተሰነፉ 16 ተዓላሞ ብኣምቡላንሳታትን መኻይንን ተጻዒኖም ናብ ሆስፒታል ሓሊበት ከም ዝኣተዉ፣ ኩነታቶም ኣዝዩ ተኣፋፊ ብምንባሩ ድማ ህዝቢ ኸይሪኦም ብምባል ነዊሕ ከይጸንሑ ብ21 የካቲት 2015 ኣብ ከተማ ከረን ናብ ዝርከብ ሆስፒታል ሓይሊ ምድሪ ከም ዝተመሓላለፉ ኣረዲኦም። ነቲ ኩነታት ብቐረባ ዝዕዘቡ ዘለዉ ምንጭታትና ከም ዝሓበርዎ፣ ሸውዓተ ካብቶም ሕሙማት ሃለዋቶም ይፈልጡ ከም ዘይነበሩ፣ እቶም ካልኦት እውን ናብ ስድራ ቤቶም ቴሌፎን ክድውሉ ከም ዝተኸልከሉ ክፍለጥ እንከሎ፣ ሎሚ 24 የካቲት ድማ ካብቶም ኣዝዮም ተሰኒፎም ዝነበሩ ሕሙማት ሓደ ኣብ ሰዓታት ወጋሕታ ህይወቱ ከም ዝሰኣነ ኣፍሊጦም። እዚ ሎሚ ዝዓረፈ ዜጋ ንቁጽሪ እቶም ኣብ መዕለሚ ቦታ ማይላም ብሕማማት ተጠቒዖም ዝሞቱ ኣባላት ህዝባዊ ሰራዊት ናብ ሽዱሽተ ኣደይብዎ ከም ዘሎ ምንጭታትና ወሲኾም ኣረዲኦም ኣለዉ። ኣብ ዝሓለፈ ወርሒ ጥሪ 2015 ኣብቲ ከባቢ ዝርከቡ ተዓላሞ ህዝባዊ ሰራዊት ብዝተሸረፎም ግዚኡ ዝሓለፎ ዕሹግ ኮሚደረ ሓያሎ ተበኪሎም ኣደዳ ተቕማጥን ኣካላዊ ብረዛን ከም ዝኾኑ ዝዝከር ኮይኑ፣ ከም ሳዕቤኑ ኣርባዕተ ሰባት ህይወቶም ከም ዝሰኣኑ፣ ኣብ ወርሓት ታሕሳስ 2014 እውን ሓደ ሕማም ሽኮር ዝነበሮ ተዓላሚ እኹል ቀረባት ብምስኣኑ ከም ዝሞተ ይፍለጥ። ኣብ መዕለሚ ቦታ ማይላም ንታዕሊም ወሪዶም ካብ ዘለዉ ኣባላት ህዝባዊ ሰራዊት እቶም ዝበዝሑ ኣብ ሽምግልና ዝርከቡን ምሉእ ጥዕና ዘይብሎምን ብምዃኖም፣ ብመንጽር እቲ ኣብቲ ናይ መዕለሚ ቦታ ተዋዲዱሎም ዘሎ ኣዝዩ ትሑት ቀረባት በቲ ሓደ፣ እቲ ከባቢ ኣዝዩ ዓሳዊ ብምዃኑ ድማ በቲ ካልእ ከቢድ ሰብኣዊ ሃስያ ከስዕብ ምዃኑ እዩ ብሓያሎ ወገናት ተኣሚቱ ነይሩ። ምስዚ ኣብ ዝቃረብ ዜና፣ ናብ ማእከላት ታዕሊም ከይትወርዱ ሓንጊድኩም ዝተባህሉ 23 ኣባላት ህዝባዊ ሰራዊት ዝኾኑ ወነንቲ ወይ ሰብ ትካል ንግዳዊ ወረቐት ፍቓዶም ወይ ሊቸንሳኦም ተሓዲጎም ትካሎም ተዓጽዩ ከም ዘሎ ተገሊጹ። ፍሉይ ጸቕጥታት በዚሕዎም ናብ መደበራት ታዕሊም ክንወርድ ኢና ዝበሉ ገለ ውሑዳን እውን ናይ መልሲ ወረቐት ካብ ሚኒስትሪ ምክልኻል ተጸበዩ ተባሂሎም ኣብ ኣጉል ተሪፎም ከም ዘለዉ ክፍለጥ ተኻኢሉ ኣሎ። ታዕሊም ህዝባዊ ሰራዊት ዝኾነ ሃገራዊ ረብሓ ዘይብሉን ተመኣዛዝነት ህዝቢ ንምፍላጥ ጥራይ ዝተበገሰ ፈተነ ከም ዝኾነን መራሒ ስርዓት ኣስመራ ኣብ ናይ ቀረባ እዋን ቃለ መሕትቱ ምርግጋጹ ይዝከር። ሆስፒታል ቅድስቲ ማርያም ኣስመራ ብተኣለይቲ ሕሙማት ስነ ኣእምሮ ኣዕለቕሊቑ ምህላዉ ምንጭታት ድምፂ መድረኽ ካብ ከተማ ኣስመራ ኣቃሊሖም። መሰረታዊ ጠንቂ ዝዕለቕለቕ ኣዝዩ ትሑት ቀረብ መድሃኒትን ክኢላታት ጥዕናን ከም ዝኾነ ዘመልከቱ ምንጭታትና፣ ግዳያት ስነ ኣእምሮኣዊ ሕማማት ዝኾኑ ዜጋታት ኣብ ግዜኦም ሕክምናዊ ረድኤት ረኺቦም ናብ ቦታኦም ከይምለሱ ኣጸጋሚ ኮይኑ ምህላዉ ኣተሓሳሲቦም። ኣብ ሃገርና ዘሎ ማሕበረ ቁጠባዊ ጸቕጢ ኣብ ልዕሊ ሓያሎ ዜጋታት ጠንቂ ኣእምሮኣዊ ነውጺ ኮይኑ ምህላዉ ዝፍለጥ ኮይኑ፣ ቁጽሪ ናይቶም ኣእምሮኦም ዝስሕቱ ዜጋታትና ብኣዝዩ ልዑል ናህሪ ይዛይድ ከም ዘሎ ናይ ቀረባ ተዓዘብቲ የመልክቱ። ብፍላይ ኣብ ሰራዊት ብዘሎ ንውሓት ግዜን ጸቢብ ወተሃደራውን ባርነታውን ኣተሓሕዛን ኣእምሮኦም ናይ ዝስሕቱ ዘለዉ ዜጋታት ቁጽሪ መግትኢ ተሳኢንዎ ከም ዘሎ ዘመልከቱ ምንጭታትና፣ ኣባላት ምክልኻል ዘጓንፎም ስነ ኣእምሮኣዊ ጸቕጥታት ብሓለፍቲ ሰራዊት ከም መመኽነይታን ካብ ሰራዊት ክሃድሙ ንምፍታን ኢልካ ዝግበር ሃቐነን ስለ ዝረአ፣ ግዳያት ኣብ እዋኖም ሕክምናዊ ረድኤት ክረኽቡ ከም ዝጽገሙ፣ ኩነታቶም ናብ ዝበኣሰ ብርኪ ምስ ዓረገ ድማ ናብ ስድራ ቤቶም ከም ዝፋነዉ የገንዝቡ። ቀረብ መድሃኒት ኣዝዩ ስሒው ከም ዘሎ ዘረድኡ ናይ ቀረባ ተዓዘብቲ፣ ኣብ ከም ዓሰብ፣ ከረን፣ ባረንቱን ዓላን ዝኣመሰላ ካልኦት ናይ ሕክምና ማእከላት ክእለዩ ዝጸንሑ ሕሙማት፣ ብሰንኪ እዚ ተርእዮ ኣብ ትሕቲ ስድራ ቤቶም ተዓቒቦም ክእለዩ ከም ዝተነግሮም ብምትሕስሳብ፣ እዚ ድማ ነቲ ኣብ ሆስፒታል ቅድስቲ ማርያም ተኸሲቱ ዘሎ ዕልቕልቕ ተወሳኺ ጠንቂ ይኸውን ምህላዉ ኣገንዚቦም። ስድራ ናይቶም ኣብ ውትህድርናን ሃገራዊ ኣገልግሎታትን ኣእምሮኦም ዝሰሓቱ ኣባላት ደቆም ሕክምናዊ ረድኤት ንኽረኽቡ ዘኽእል ገንዘባዊ ዓቕሚ ከም ዘይብሎም ብቐጻሊ ናብ ሓለፍቲ ሰራዊት ጥርዓናት ከቕርቡ እኳ ዝረኣዩ እንተኾኑ፣ ዛጊት ዝወሃቦም ምላሽ ግና ልሙድን ዘየዕጋብን ከም ዝኾነ እዩ ዝዝረብ። ኣብዚ እዋን እዚ ጎደናታት ዓበይቲ ከተማታትና ብልዑል ቁጽሪ ሕሙማት ስነ ኣእምሮ ክልለያ ጀሚረን ከም ዘለዋ፣ እቶም ግዳያት እኹል መድሃኒትን ሞያዊ ምኽርን ዝረኽቡ ብዘይምዃኖም ድማ ኣብ ልዕሊ ህዝብን ንብረትን ቀጻሊ መጥቃዕትታትን ሃስያን ከውርዱ ምርኣይ ልሙድ ኮይኑ ከም ዘሎ ሓያሎ ወገናት የረድኡ። ኣብ ሃገርና ሕሙማት ስነ ኣእምሮ ዝኾኑ ዜጋታት ሕክምናውን ሞያዊ ምኽርታትን ዝረኽቡላ እንኮ ሆስፒታል ቅድስቲ ማርያም፣ ብዘይካቶም ኣብ ትሕቲ ስድርኦም ምክትታል ዝግበረሎም ኣሽሓት ግዳያት፣ ኣብዚ እዋን እዚ ልዕሊ 500 ሕሙማት ኣዕቒባ ከም ዘላ ኣብ መወዳእታ ዘረድኡ ምንጭታት ድምፂ መድረኽ፣ ኣብቲ ሆስፒታል ሓንቲ ክኢላ ስነ ኣእምሮ ዝኾነት ዶክተርን ብኢድ ዝቑጸሩ ተሓጋገዝትን ጥራይ ዝርከቡ ብምዃኖም ድማ ነዚ ልዑል ቁጽሪ ተኣለይቲ ዝዳረግ ከም ዘይኮነ ኣስሚሮምሉ። ኣብ ግሉል ቤት ማእሰርቲ ናኹራ ናይ ዳህላክ ከቢር ተሓይሮም ዘለዉ ንጹሃን ዜጋታት ኣብ ከቢድ ጉልበታዊ ዕዮ እናሃለኹ ባርነታዊ ህይወት የሕልፉ ምህላዎም ምንጭታት ድምፂ መድረኽ ንሓደ ኣብቲ ቦታ ኣስታት 7 ዓመታት ተኣሲሩ ዝተፈትሐ እሞ ሕጂ ካብ ሃገር ወፂኡ ኣብ ውሕስ ቦታ ዝርከብ ዜጋ ኣዘራሪቦም ንዝኣከብዎ ሓበሬታ ምርኩስ ብምግባር ኣቃሊዖም። እቲ ሳልሕ መሓመድ ኣማን ዝተባህለ ዜጋ ኣብ ሓበሬትኡ ኣብ ናኹራ ዝርከቡ እሱራት ብዘይ እኹል ማይን መግብን ዕለታዊ ንልዕሊ 12 ሰዓት ኣብ ኣድካሚ ጉልበታዊ ስራሕ ከም ዝነጥፉ ብምምልካት፣ እሱራት ጥራይ እግሮም ኣብቲ ዘቃጽል ክሊማ ዘለዎ ከባቢ ንነዊሕ ሰዓታት ክሰርሑ ከም ዝውዕሉ ኣገንዚቡ። ሓያሎ ካብቶም እሱራት ብዘሕልፍዎ ህይወትን ዝወርዶም መከራን ተደፋፊኦም ናይ ቀቢጸ ተስፋ ስጉምትታት ከም ዝወስዱን ብዙሓት እውን ህይወቶም ባዕሎም ዘሕልፉ ከም ዘለዉ ዝሓበረ ሳልሕ መሓመድ ኣማን፣ ሓያሎ ካልኦት ድማ በቲ ክትሃድሙ ሓሲብኩም ተባሂሎም ካብ ኣባላት ሓለዋ ዝወርዶም መግረፍቲ ከም ዝሞቱን ኣተሓሳሲቡ። ንሱ ወሲኹ ኣብቲ ተኣሲርዎ ዝነበረ ናይ ትሕቲ መሬት መሐየሪ ኣስታት 350 ሰባት ከም ዝነበርዎ፣ ኣብ ካልኦት ቦታታት እቲ ከባቢ እውን ጽዑቕ ሓለዋ ዝግበረሎም ካልኦት ናይ ትሕቲ መሬት መዳጎኒ ማእከላት ከም ዘለውን ኣፍሊጡ። ስርዓት ህግደፍ ነዛ ገዛእቲ ንዜጋታትና ዝኣስሩላን ዘሕቕቑላን ዝነበሩ ቤት ማእሰርቲ ናኹራ ተረኪቡ፣ ካብኡ ብዘይፍለ ሃገራዊ ሕቶታት ንዘልዓሉን ተቃውሞኦም ንዘስምዑን ዜጋታትና ክዳጉነላ ምርኣይ፣ እቲ ስርዓት ገዛኢ እምበር መራሒ ከም ዘይኮነ ካብ ዘመስክሩ ኣብነታት ከም ዝኾነት እዮም ሓያሎ ወገናት ዘረድኡ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ ክቡዳ ልልጊታ ማይታያ ይንትፈርግ ለድየ ልኪታ ወገለ ረባ ይባቱ ካይረት ከድነት ክሪታ ወገለ ብሬሜታ ሞልል እብዥጅ ቢታ ትግቢታ። ፋይት ከበሮ ቡቆ ላለሉል ወክርባጅ ባነጊር ድባፈረ ክሉል ኦረ ውተመኒ ትገላለ ጠሉል ሃዋም ብላይ ሲኒ ኣወል ባሪት ብሉል። ወወጂብ ላቤ ዲብ ሄሙ ሃዋን ወለዩብ ልትፋቀድ ወግልኪ ልስተሬለት መቡ አጣቀት ወይኮ ላምስካል ሜተስትኒን ጋበተናቀት። እዚ ድምፂ መድረኽ ኤርትራውያን እዩ። ኦኬ፣ ሕራይ እሞ፣ የቐኒለይ ኣሕዋት ሃይለ ወልዱ ከምኡ እውን ጎይትኦም መብራህቱ ዕድመ ኣኽቢርኩም ፈቃደኛታት ኮይንኩም፣ ኣብዚ ናይ ዘተ ምሸት ብምርካብኩም ኣመስግነኩም። እዛ እናሓልፋ ዘለና ወርሒ ለካቲት መበል 25 ዓመት ስርሒት ፈንቅል ዝተፈጸመላ ወርሒ እያ። ኣብዚ ቀረባ ግዜ እውን ቡራዊ ኢዮቤልዩ ክካየድ ቀኒሎ። ንስኻትኩም ከም ተጋድሎ ተጋድሎ ሓርነት ኤርትራ ዝነበርኩም መጠን ምናልባት ኣብቲ እዋንቲ ኣብ ግዳም ነርኩም ክትኮኑ ትኽእሉ። ግን ብሓፈሽኡ ብዛዕባ እቲ ዓወታትን ሽዑ ዝነበረኩም ስምዒትን ኣረኣእያን እስከ ኣካፍሉና። መጀመርያ እዚ ዕድላት እዚ ዘለና ኣረኣእያን ኣተሓሳስባን ምስ ህዝብና ክንካፈሎ ዕድል ምርካብና ፈንቅል ክዝረብ እንተ ደኣ ኮይኑ፣ ኣነ ኣብቲ እዋንቲ መሰረቱ ኣብ ተጋድሎ ሓርነት ኤርትራ ን6 7 ዓመት ብረታዊ ቃልሲ ተሳቲፈ፣ ብመቑሰልቲ ወይ መውጋእቲ ምኽንያት ንሕክምና ወፂአ እንደገና ንሜዳ ክምለስ እንከለኹ ክምለስ ካብ ዘይከኣሉ እየ። ፈንቅል እቲ ውግኣት ኩሉ ጽዕጹዕ ውግኣት ምስ ሓያላን ናይ ዓለም ሓያላት ዝደገፍዎ ሓይሊ ደርጊ መጀመርያ ናይ መወዳእታ ናይ ባጽዕ ውግኣት ክካየድ እንከሎ ኣነ ኣብ ባጽዕ ኣብ ስዑዲ ዓረብ ነይረስ ንዓዲ እንግሊዝ ንክመጽእ ኣብ ዝብገሰሉ ዝነበርኩ እዋናት እዩ። ኦፍኮርስ ድሕሪ 6 ወርሒ ኣቢሉ ወይ 5 ወርሒ፣ ኖ፣ 4 ወርሒ ልክዕ ንዓዲ እንግሊዝ ኣትየ። ግን ኣብቲ ሽዑ ዝካየደሉ ዝነበረ እዋን ምስናይቲ ኩሉ ፍልልያትና ደርጊ ተሳዒሩ ወይ እውን ኣብ ምስዓር ገጹ ዝብገሰሉ ዝነበረ ሰዓታት ስለ ዝነበረ ንኩሉ ኤርትራዊ ኩርዓት ምዃኑ ይዝከረኒ። ምስናይ ሕልውን ጥንቁቕን ኩነታት ኣረኣእያ ኣብቲ እዋንቲ ኣብ ልዕሊ ህዝባዊ ግንባር እቲ ዝኸይድ ዝነበረ ዓወት ናይ ብሓቂ ደጋፊኡ ነይረ። ሎሚ ተመሊስካ ክትሪኦ እንከለኻ ከዓ ዓብዪ ግደ ዘበርከተ ምዃኑ ይረኣየኒ። I think ብድሕሪኡ ክውስኾ ዘለኒ ምስ ሕቶ መታን ክኸይድ እዚ እየ ክብል ዝኽእል። ኦኬ። ሕራይ ሃይለ፣ ከም ወገንካ እንታይ ትዝክር? ሽዑ እስከ ናብቲ ስምዒታት ባጽዕ ተታሒዛ ክበሃል እንከሎ እንታይ ተሰሚዑካ? እንታይ ተራእዩካ? ሬድዮ መድረኽ ነዚ ዕድል እዚ ዝሃበኒ ኣመስግን። ምስዚ ኣጋጣሚ እዚ እውን ካብቲ ልሉይን ብሩኽን ዓወታት ህዝቢ ኤርትራ ብምዃኑ እዚ ኣጋጣሚ እዚ ንህዝቢ ኤርትራ እውን ዮሃና ክብል እፈቱ። ብዘይቀልዓለም ዓወታት ናይ ህዝቢ ኤርትራ ከምዚ ዝኣመሰለ ክጥቀስ እንከሎ ከም ኣካልን ኣምሳልን ህዝቢ ኤርትራ እሞ ኸዓ ብወገነይ ኣብቲ ቃልሲ ብዓቕመይ ኣብቲ ንእስነተይ ከይበቐኩ ሂበ ዝነበርኩ ሰብ ብምዃነይ እሞ ዝተራእየ መስዋእትነትን ዝተራእየ መቑሰልትን መድመይትን እውን ያ ነይረ እውን እንተኾንኩ ኣብቲ እዋንቲ ኣዝየ ይዝክሮ እየ። ደስ ዝበለኒ እዋናት እዩ። ከምዚ ጎይትኦም ዝበሎ እውን ኣብ ሓደ ቦታ ኢና ነርና። ኣብቲ እዋንቲ ኣብ ሪያድ እየ ነይረ። ካብቲ ኣባል ተጋድሎ ሓርነት ኤርትራ ሰውራዊ ባይቶ ዝበሃል ዝነበረ ውድብ ኣባል እየ ኮይኑ ዝንቀሳቐስ ዝነበርኩ። ብዘይቀልዓለም ናይ ናተይ ጥራሕ ዘይኮነ ወይ ናይ ጎይትኦም ጥራሕ ዘይኮነ እውን ኣብቲ እዋናት ክዝክሮ እንከለኹ ኣብዚ ሕጂ ንባዕሉ እቲ ውድብ እውን ዘውፅኦ ዝነበረ መግለፂታት፣ ዝህቦ ዝነበረ ናይ ዮሃና ሓበሬታታት ኩሉ ይዝክሮ እየ። ምስቲ ዓወት ኢና ነርና ኩላና። ብዘይቀልዓለም ሕጉሳት ነርና፣ ኣዚና ሕጉሳት ነርና ምስ ህዝብና ኣብቲ እዋንቲ። ፈንቅል ዳርጋ ኣብ 1990 እዩ እቲ ባጽዕ ሓራ ኮይኑ፣ ድሕሪ ሓደ ዓመት ከኣኒ ብዙሕ ኣይደንጎየን መላእ ኤርትራ ናጻ ኮይኑ። ኣብቲ ባጽዕ ሓራ ዝኾነትሉ እዋን ኣብታ መጻኢት ኤርትራ እንታይ ይረኣየኩም ነይሩ? እንታይ ትጽበዩ ነይርኩም? ከም ተጋደልቲ ተጋድሎ ሓርነት ኤርትራ ኣብ ግዳም ዝነበርኩም ድሕሪ ናጽነት እንታይ ክኸውን ትጽበዩ ነይርኩም? ብዘይቀልዓለም ኣብ ውድባውን ውልቃውን ጉዳያት እንድዩ ክህልዎ ነቲ እትብሎ ዘለኻ። ምስዚ ኣጋጣሚ እዚ ብልክዕ ከምዚ ምስ ጎይትኦም ዝበልናዮ ኣብ ስዑድያ ነርና ኣብቲ እዋንቲ ኣብ ሪያድ፣ ግን ኣባላት ናይ ተጋድሎ ሓርነት ኤርትራ ሰውራዊ ባይቶ ኢና ነርና። ተጋድሎ ሓርነት ኤርትራ ሰውራዊ ባይቶ ኣብቲ እዋንቲ እውን ወተሃደራዊ ሓይሊ ዘለዎ ኣብ ሜዳ ኤርትራ፣ ኣብ ገለ ሸነኻት ናይ ሜዳ ኤርትራ ዝነበረ ሓይሊ እዩ። ስለዚ ብማዕረ እዚ ኢና እውን ኩሉ እቲ ርእይቶታትና ዝነበረ። እሱ ክንብል እንከለና ገለ ካብቲ ዝዝክሮ ምናልባት ቁሩብ ድሕር ክብል ኣብቲ ካልኣይ ውድባውን ሓድነታውን ጉባኤ 1987 ናይ ህዝባዊ ግንባር ዝነበረ ብደረጃ ፈጻሚ ሽማግለ ኣብቲ እዋንቲ ተስፋይ ወልደሚካኤል ወይ ደጊጋ ኣብቲ ጉባኤ ከም ዕዱም ክቡር ኮይኑ ዝተሳተፈ፣ ቃል ናይቲ ውድብ ዝሃበ፣ ንሓድነት እንሰርሕ ዝነበርና ውድብ ኢና። ምናልባት ኣብ ገለገለ ኣጋጣሚታት ከም ተሰምዐ እውን ኣብ ውሽጢ ሱዳን ተታሒዙ ዝነበረ ከበድቲ ብረትና ምስ ተመልሰ ናብቲ ውድብ ድሕሪ ናይ ኑሜሪ ምውዳቕ ማለት እዩ። ኣገልግሎቱ ምስ ዝነበረና ንኡስን ትሑትን ወታደራዊ ዓቕሚ ኣብ ግምት ብምእታው፣ ዋላ ምፍልላያት ምስ ህዝባዊ ግንባር እንተነበረና፣ እቲ ምፍልላያት ክበሃል እንከሎ ኣብቲ እዋንቲ፣ ሓይልኹም ብምሉኡ፣ እቲ ወታደራዊ ሓይልኹም ናብ ህዝባዊ ግንባር ይጸንበር፣ እስኹም ከም ፖለቲካዊ ምንቅስቓስ ክትህልዉ ትኽእሉ ኢኹም እዩ ዝብል ነይሩ። ግን ፈላሊና ንሪኦ ስለ ዘይነበርና ኢና በይኑ ጸኒሕና ነይርና ኣብቲ እዋንቲ። ግን ኣብቲ እዋንቲ እቲ ዝነበረ ከቢድ ብረት ኤርትራዊ ብረት ስለ ዝኾነ፣ ዋላ ኣብ ኢድና እንተነበረ እሞ ኣብቲ ዝካየድ ዝነበረ ግጥምያታት ምስ፣ ከምዚ ዓንቶ ጎይትኦም ዝበሎ፣ ምስ ደርግን ኩሎም መወልቱን መጽወቱን ዝነበረ፣ ህዝቢ ኤርትራን ተደልየ እቲ ብረት ማለት ብዘይ መዓላ፣ ኣብ መዓላ ክውዕል ንህዝባዊ ግንባር ተዋሂቡ እዩ። እዚ ክብል እንከለኹ እቲ ወታደራዊ ሸነኻቱ ክጠቅስ ከለኹ እዩ። ግን ኩሉ ግዜ ርእይቶ ነይሩና ኣብ መጻኢት ኤርትራ፣ ኣብ ኣከዋውና ፖለቲካውን ህዝባውን ኣተሓሕዛ ናይ ህዝባዊ ግንባር ዘይደናገጽ፣ በይኑ ጥራሕ ክኸውን ዝኽእል በሓቲ እዩ ዝብል ርእይቶ ኣብቲ መሪሕነት ስለ ዝነበረና፣ ኩሉ ግዜ ምስ በዳህናዮ ኢና ነርና። ኣብ ይንኣስ ይዕበ፣ ኤርትራሲ ናይ ህዝቢ ኤርትራ ከም ምዃና፣ ናይ ህዝቢ ኤርትራ ክትበሃል ከላ ከኣ ናይ ሓያላት ጥራሕ ዘይኮነስ፣ እቲ ዝሓመቐ ኣካል ህዝቢ ኤርትራ ርእይቶ ከም ዘለዎ፣ ክስማዕ ከም ዘለዎ፣ ባይታ ክፍጠረሉ ከም ዘለዎ፣ ንዑ ኢና ንብል ነርና። ዋላ ኣብቲ መትከላት ናይ ህዝባዊ ግንባር ክንሪኦ እንተኾና፣ ኣብቲ ናይ 87 ኣብቲ እዋንቲ እውን ዝነበረ ነዚታት ሕለቕ እየ ይብል እንተነበረ፣ መጻኢት ኤርትራ፣ እቲ ሃገራዊ ዲሞክራሲያዊ ፕሮግራማት ነዚ እውን ዝእምት እንተነበረ፣ ከይጠዓሰሉ፣ ንድሕሪት ከይምለስ ካብ ዝብል ምትንካፉን ምትኹታኻሩን ኩሉ ግዜ ንዕኡ ምጥቃሱን ዘይተርፍ እዩ ነይሩ። ብዘይ ቀልዓለም ስጋብ ክንድዚ ሕጂ ከፊእዎን ሓሚቕዎን ዘሎ ክበጽሕ እዩ ዝብል ግምት ኣይነበረናን። ምኽንያቱ ህዝባዊ ግንባር ንባዕሉ ቦታ ቃልስን ናይ ተቓለስቲ ውድብን ከም ምዃኑ መጠን ኣብ ሓደ ሞመንት ነዚ መላኺ ዝመስል ጠባያት ክብድሆ ምዃኑ ርግጸኛታት ነይርና። ነዚ ከወዲ ከምዚ እናጠመትና ከኣ ቃልስናን ህዝባዊ ዝኾነሉ ዓወታቱን ካብ ምዕዳው ዓዲ ውዒልና ኣይንፈልጥን። ሕራይ፣ ጎይትኦም ከ ብወገንካ? ቁሩብ ተወሳኺ ጥራይ ክገብረሉ እምበር መብዛሕትኡ ሓው ሃይለ ኢልዎ እዩ። ንሱ ከኣ ትጽቢተይ ኣብቲ እዋንቲ፣ ትጽቢት መብዛሕትኡ ከኣ ኮይኑ ዝስምዓኒ፣ ሓደ ሕድገታት ይርከብ እሞ፣ ኣብ ሕድገታት ተመርኪሱ ህዝቢ ኤርትራ ብሓባር ብዘውጽኦ ሕጊ እትቕየድ ሃገር፣ ህዝባዊ መንግስቲ፣ ስሳና፣ ምዕባለ ናይ ምጣኔ ሃብቲ፣ ምዕባለ ናይ ትምህርቲ፣ ከምኡ እውን ቅሳነት ዝህልዋ ኤርትራ ደኣ እምበር፣ እዚ ሕጂ ወሪዱ ዘሎ ክወርድ ፍጹም፣ ዋላ እውን ኣብቲ ሰዓት እቲ ብመሪሕነታት ክትጥምቶ እንከለኻ ይጽገም እንተነበርኩ፣ ኣብ ኣተሓሳስባይን ትጽቢተይን፣ ህዝቢ ኤርትራስ ይከኣሎ እዩ። እዚ ሰራዊት ኤርትራስ ምስቲ ንጽህንኡን ድሌቱን መስዋእቱን ይከኣሎ እዩ ለውጢ ክገብር፣ ዋላ እንተጓነፈ እውን ዝብል ትጽቢታት ነይሩኒ። ምልስ ኢለ ሕጂ ክርእዮ እንከለኹ፣ ብህግደፍ ታሪኽ ናይ ወታደራዊ ዓወታትና፣ ታሪኽ ናይ ፈንቅል ክበዓል ክርእዮ ከለኹ፣ ታሪኽ ክብረት ስለ ዘለዎ፣ መስዋእቲ ስለ ዝኸፈልካሉ፣ ካብ A ናብ B ስለ ዘብጽሓካ፣ ተመሊስካ እትዝክሮን ንወለዶኻ እተመሓላልፎን ደኣ እዩ እምበር፣ ታሪኽ እኮ መግቢ ኮይኑ ኣይብላዕን እዩ። ታሪኽ እኮ ስሳናን ምዕባለን ናይ ኢኮኖሚ ኣይፈጥረልካን እዩ። ታሪኽ መቋጻጸሪ፣ ብድኽነት ንኹሉ ማዕረ ምግባር። ታሪኽ ጌርና ኢና እሞ ሱቕ በሉ ኣፍኩም ዕጸው ክበሃልሲ ፈጺመ ኣይተጸበይክዎን። I think ዝተጸበዮ ኣይመስለንን፣ ከኣ ዝተጸበዮ ኤርትራዊ ምህላው። ከም ታሪኽ ዝኽበር እኳ እንተኾነ፣ ዋና ታሪኽ እቲ ህዝቢ ክትርኾ ስለ ዘይከኣለ፣ ከም ታሪኽ እውን ከኽብሮ ዕድል ክረኽበሉ ዝኽእል ስለ ዝሰኣነ ናይ ብሓቂ ዘቐንዙ እዩ ኮይኑ ዝስምዓኒ። ክሳብ ሕጂ እውን ግን ብተስፋ ምቑራፅ ምንን እትብለሉ ነገር ኣይኮነን። ስውኣትና ኩሉ ንዝክረሉ እዋን ስለ ዝኾነ ክኽበር እውን ይግብኦ እዩ። የቐንየለይ። ታሪኽ መግቢ ይከውንን እዩ። ታሪኽ ክብረት እዩ እምበር ታሪኽ ቁጠባ ኣይኮነን፣ ታሪኽ ሃብቲ ኣይኮነን። ህዝቢ እናጠመየ ብታሪኽ ጥራሕ ክትነብር ኣይከኣልን እዩ ትብል ኣለኻ እሞ ስለምንታይ እዮም ግን ስርዓታት ብቁጠባ ይኹን ብኻልእ ባህላውን ማሕበራውን ኩነታት እናደኸሙ እንከለዉ ተመሊሶም ናብ ታሪኽ ክዕቆቡ ዝደልዩ ወይ ሕሉፍ ታሪኽ እናልዓሉ ኣብ ታሪኽ ክነብሩ ዝደልዩ ካብ ምንታይ እዩ ዝብገስ? ጎይቶም። ኦኬ፣ ኣነ ከም ዝመስለኒ መብዛሕትኦም እምባገነናት ኣብቲ ሕሉፍ ናሽናሊዝም ከም ጭርሖ፣ ኣብቲ ሕሉፍ ወተሃደራዊን ማይት ሓይልን ናቶም ታሪኽ ከጸብቕ ንሶም እቶም ዝለዓሉ ሓለፍቲ እቲ ዝለዓለ ናእዳ ስለ ዝወስድዎ፣ እቲ ዝስውኣሉን ዝገብሮን እኳ ህዝቢ እንተኾነ ንሶም ስለ ዝወስድዎ ናብዚ ኣኩዞም ብዘይካና ካሊእ የለን፣ ንሕና ኢና መድሕንካ፣ ንሕና ኢና ሓለውቲ እቲ ሃገር ንኽብሉ መሻቐጢ መዐወኒ ክጥቀምሉ ስለ ዝደልዮም እምበር ታሪኽ ናይ ብሓቂ ዘኽብሩ እንተዝኾኑ ንኩሎም እቶም ስውኣትና ነዚ ይኮኑን ተሰዊኦም ምበልኩ። ኦኬ፣ ሃይለ፣ ኣብዚ ተወሳኺ ኣለካ ድዩ? ናይ ታሪኽ ጉዳይ ክለዓል እንከሎሲ ሕጂ ከምዚ ዝኣመሰለ ኣጋጣሚ ክንረክብ ከለና ምናልባት እዚ ነልዕሎ ዘለና ናይ ፈንቅል ታሪኽ ብማዕረ ማዕሪኡ ሲ ናይ ህልዋት ጥራሕ ዘይኮነ ብዓቢኡ እውን ናይ ስውኣት እንድዩ። ነዚ ክውን ክገብሩ ዝሓለፉ ወዶም ጓሎም ቁፅሪ ዘይብሎም መቕያ ዝኾነ ታሪኽ ከዓ ለይትን መዓልትን ሰሚዕካ ዘይፅገብ ታሪኽ እዩ። እዚ ታሪኽ ህዝቢ ኤርትራ ስለ ዝኾነ ክነብር እዩ ንዘለኣለም፣ ክጥቀስ እዩ እውን ከከም ዝምልከቶ። ግን እቲ ታሪኽ እቲ ነታ ካልእ ከምኡ ዝኣመሰለ ታሪኽ ዓዲሙ እዩ ዝሓልፍ። ሕጂ እቲ ክልተ እቲ ናይ መስዋእቲ ታሪኽ እቲ ኣብኡ ጠጠው ዝበለ ኣይኮነን፣ ክኸውን እውን ኣይግብኦን እዩ። ንዑ ብግቡእ ከብርሆ ዝኽእል ከዓ እቲ ከምኡ ዝኣመሰለ ናይ ፅባሕ ፈንቅል እዩ ንዑ ክውን ክገብሮ ዝኽእል። ግን እንታይ ይኸውን? ኩሉ ግዜ ከም ሓደ ክውን ዝኾነ ንምሳሌ ባፅዕ ዝኣክል ኣፍ ደገ ባሕሪ ዘርሓወን ካብ መግዛእቲ ናይ ኢትዮጵያን ዝቐንጠጠን ታሪኽ ስለ ዝኾነ እቶም ኣብቲ ተረኽቦቲ ዝነበሩ መራሕቲ እወ ሚዛናቱ ዘይጠፍአ ኣኽብሮት ክህሉ ናይ ግድን እዩ። ግን እቲ ፀገም ዝኸውን ኣብ 87 ዝነበረ ንዑ ክውን ዝገበረ መሪሕነት ኣብ 2015 እሱ ኮይኑ ከብል ከሎ ንባዕሉ ነቲ ክብረት ናይቲ ታሪክ እውን የህልኾ የደብኖ እዩ። ያረድ ብካልኦት ምክንያቱ እቲ ህዝባውነቱ ተረጋጊፁ ክለዓል እንከሎ ዝያዳ ምመቀረን ዝያዳ ምጥዓመን ዝያዳ ምኸበረን እውን። ስለዚ ይመስሎም እዩ ምናልባት ካልእ መፀግዒ ምስ ዘይብሎም እቲ ህዝባውነት እናጠፍአ ምስ ከደ ኣብ ከምኡታት ባላታት ሒዞም ጠልጠል ክብሉ ዝደልዩ ኩሉ ግዜ ናይ ዲክታቶርያውያን ኣካውናን ኣተሃላልዋን ምስ ምዃኑ ርዱእ እዩ ኣብ ከምኡ ክነብሩ ዝፍትኑ። ግን ኮይኑኡ እያ ክትከውን ዝግብኦ። ንዕኡ እቲ ታሪክ እቲ ክቕፅልን እንደገና ነንዝብድሆ ከምኡ ዝኣመሰለ ስዒሩ ምዕብልትን ሓያልን ሕፍርትን ሃብታምን ኤርትራ ከረጋግፅ እዩ ዝግብኦ ነይሩ። እዚ መንጎ ተቋሪፁ ዘሎ ግን ዋጋ ናይዚ ዝሓለፈ ታሪክ እዩ። ከልዕልዎ እዮም፣ መተካእታ የለን። ምክንያቱ ብዙሕ ነገር ኣብ ኢዶም ኣሎ። ግን እቲ ዝግባእ ክብሩን መጎሱን እናጉደልሉ እዮም ዘብዕልሉ። ስለ ዝጠልጠል ክብልሉ ካልእ መተካእታ ስለ ዘይብሎም እዩ። ህዝባውነቱ ግን ዘይተርፍ እዩ። ምክንያቱ ዘይተርፍ ካልእ ከምኡ ዝኣመሰለ ፈንቅላዊ ዓወታት ህዝቢ ኤርትራ ከካይድ ምዃኑ ዘይተርፍ ስለ ዝኾነ። እንድሕር ተኸታቲልኩሞ ኣለኹም ኮይንኩም ኣብዚ ሕጂ ክካየድ ዝቐነየ ናይ ዝኽሪ በዓል ፕረዚደንት ኢሳያስ ይኹን ሰበስልጣናት በቲ ኣጋጣሚ እቲ ርእይቶታቶም ዘቕረቡ ኣብ ዝሓለፈ ዓመታት ሓደ ኣድማዒ ስራሕ ከም ዝተሰርሐ እዮም ዝዛረቡ። ኣብ ደንበ ተቃውሞ ኮይንኩም ህሉው ኩነታት ኤርትራ ትከታተሉ ዘለኹም ሰባት ከም ምዃንኩም መጠን፣ ኣብ ውሽጢ ዝሓለፈ 25 ዓመታት እዚ ሕጂ ኣብ መንጠሪ ባይታ በጺሕና ኢና፣ ካብዚ ዝላ ክንጅምር ኢና፣ ጽባሕ ንግሆ ርህውትን ብርህትን ኤርትራ ክንርኢ ኢና ዝበሃል ተደጋጋሚ መብጽዓታት ናይ ሓለፍቲ መንግስቲ ኤርትራ ከመይ ትግምግምዎ? ማዕረ ክንደይ ልክዕነት ኣለዎ? ሕጂ ዘገርም ነገር፣ እቲ ኩነታት ናይ ሃገርና እናንቆልቆለ እምበር እናሓየሸ ከም ዘይከይድ ድሮ ኩሉ ዝሰማማዓሉ ነጥቢ ኮይኑ ኣሎ። ኣብዚ ዝሓለፈ ዓመታት ዋላ እኳ ኣካትዒ ዝኾነ መጀመርያ ዩፎርያ ናይ ክሳብ ውግእ ናይ ባድመ ወይ ውግእ ናይ ዶብ ክሳብ ዝመጽእ እኳ ዘካትዕ ኩነታት እንተነበሮ፣ ብድሕሪኡ ግን ሎሚ ሓይሽ ዝብል ተስፋ እናማህመነን እናተቐብረን ይኸይድ ምህላው፣ I think ዘየካትዕ ነጥቢ ኮይኑ ምህላው፣ ዋላ ባዕሎም እውን ኣብ ዘድላዮም እዋን ድላዮም ዳዮም ዝብሉ እምበር፣ እቶም መራሕቲ እውን እንታይ ዶ ተሪፉ፣ ስንና ነኺስና ኢና ነዛ ሃገር ጠጠው ኢልና እምበር፣ እንታይ ዶ ተሪፉና እዩ፣ እንታይ ዶ ገዲፎምልና እዮም፣ ጸላእቲ እኮ ብዘይመጹና መንገዲ የብሎምን ክብሉ ዓው ኢሎም ክዛረቡ ሰሚዕና ኢና። እምበኣር ኤርትራ መቑሎ ኮይና ከም ዝንጣጢዕ፣ ኣብ መቑሎ ምስ ረሰኖ ዝነጥር መንእሰያት ኤርትራውያን ከም እንጣጢዕ፣ ኣብ ሓጹር ዶ ኣብ ባሕሪ ብዘይ ዝፈልጥዎ ኣገባብ ክወጹን ክሃድሙን ትረኣየ ዘላ ኤርትራ እያ። ኤርትራ ብጥሜት እምበር ብራህዋን ብጽጋብን እዚ ረኺበ ክብል ከዘንቱ ዘይርከበላ፣ ኤርትራዊ ዘይርከበላ ሃገር እያ ኮይና ዘላ። ዋላ እውን እቲ ኣለዎ ዝበሃል ኩሉ ሳዕ ዶ ኩልኻ ሓደ ትኸውን ኮንካ፣ ግን ውሑዳት ዋላ እንተለዎም ብሕሰም ገንዘቦም ከህድሙ እምበር ኣብ ዓዲ ረጊኦም ቀሲኖም ክኸዱ ኣይርኤናን። ሕጂ እንድሕሪ ህዝቢ ዘይቀስነላ፣ ዋላ ሓላፍን መራሕን ኮይኑ ውላዱ ዘይሕለወላ፣ ዋላ መራሒ ኮይኑ ከምቲ ከነዕልል እንከለና ንፈልጦ፣ ንባዕሉ ፈራሕ፣ ንባዕሉ ቅኒ ድዩ ኣይቅንን፣ እታ ስልጣን ስልጣን ኮይና ትረኣዮ፣ ግን ከኣ ብፍርሂ ጥራይ ኣብ ከምዚ ዝነብር ህዝቢ ብሽቑረራ፣ ኣብ ሃገርካ ነጻ ኮይና ኤርትራሲ ካብ ጫፍ ንጫፍ ክትከይድ እንከለኻ ቁጽሪ ዘይብሉ ፍተሻ ብመንነት ከም ወጻእተኛ እትኸደላ ሃገርሲ ሰላም ወይ ምዕባለ ወይ ፕሮግራም ተዓዊቱ ክብሉ ናይ ብሓቂ ዘገርም እዩ። ዋላ ሓንቲ ዝተዓወተ ነገር ኣይረኣየንን እዩ። ገሊኦም ዲክቴተርስ እኮ መታን ነታ ስልጣኖም ክትነብር ኢሎም ገለ ጽቡቕ ወይ ነዛ ነብሶም ክህብትም ኢሎም ገለ ጽቡቕ ክገብሩ ትርኢ ኢኻ። ኣብ ኤርትራ እኮ ዝተሓብአ እንድሕር ዘይንፈልጦ እንተዘይሃልዩ ዝሓለፈሉ ሰብ ወይ መራሒ እውን እኮ የለን። ሪላቲቪቲ ብተዛምዶ ክትሪኦ እንከለኻ ዝሓለፈሉ መራሒ እውን እኮ የለን። ኢኮኖሚካሊ ንርእሱ ዘይበልዐ ንኻልኦት ከብልዕ ኣይክእልን እዩ። ስለዚ ዝተዓወተ ፕሮግራም የለን። ብትምህርቲ እንተኾይኑ ዝኸፍአ ደረጃ፣ ብሕብረተሰብኣዊ ጉዳያት ክትሪኦ እንከለኻ ዝኸፍአ ደረጃ። ምሰየናይ ኣወዳዲርካ ክገርመካ ምስቲ ብግዜ ሃይለ ስላሰን ብግዜ ደርግን ዝነበረ ኩነታት ኣወዳዲርካ ኢና ዝኸፍአ እንብሎ ዘለና፣ ኣነ ዝብሎ ዘለኹ። እዚ ኸኣ መብዛሕትኡ ሰብ ዝርድኦን ዝዛረቦን ነገር እዩ። ሕጂ እሞ ዓው ኢሉ ኸኣ ግዜ ደርጊ ሓይሸና ዝብለሉ ሰዓት ይበጽሕ ዘሎ። ሕጂ ከመይ ገይሮም እዮም እሞ ከምኡ ክብሉ? ቁሩብ ከምኡ እንተዝህሉ እውን እኮ እዚ ንሪኦ ዘለና ሕሰም ምቐለለ። ዋላ ስልጣኖም እንከለዎም ቁሩብ ተደሪሩ፣ ነጊዱ፣ ሸቂጡ፣ ሕረስ ሓረስታይ፣ ንገድ ነጋዳይ ዝበሃለሉ እንተዝህሉ እውን እኮ ካብዚ ሕጂ ብምረት እነምርሮ ዘለና ቁሩብ ዋላ ከነምርር እንተኾና ልዕሊኡ ኩሉ ሳዕ ክትደሊ ስለ ዘለካ፣ ልዕሊኡ ኩሉ ሳዕ ክትጽበ ስለ ዘለካ፣ ክትሰርሕ እንከለኻ እውን ኣፍ ደገ ክኽፈተልካ ስለ ትደሊ፣ ብመሉኡ ዕጹው ካብ ዓለም ተነጺላ ትኸይድ ኤርትራ ክትፈጥር ግን ዝኾነ ሰብ ኣይተጸበዮን። ዋላ እቲ ናቶም ደጋፊ ዘይተጸበዮ፣ ሓፊሮም ርእሶም ኣድኒኖም ዝኸድሉ ዘለዉ ሰዓት እዩ። ኤርትራዊ ኣብዚ ደረጃ እዚ ክወድቕ ከኣ ካብኡ ዘሕዝን እንታይ ኣሎ? ሃይለ፣ ካልእ ተወሳኺ ኣለካ ድዩ ብዛዕባ እዚ ዘልዓልናዮ ኣርእስቲ? ብሓፈሽኡ ምናልባት እታ ክውስኾ ዝደሊ ኣብኡ እንተልዩ ምስዚ ዝብሎ ዘለኹ ኩሉ እኳ ጎይትኦም ጠቒስዎ እዩ። ሕጂ ግን ንባዕሉ እቲ ክደናገጽ ዝጸንሐ እቲ ደኾን ይሓይሽ እዩ ዝብል ዝነበረ ስርዓት፣ ማለት ህዝቢ እንታይ ይኸይድ ኣሎ ዋላ ሓንቲ ከም ዘይረኸበ ኣብቲ ዓዲ፣ እቲ ዓዲ ንድሕሪት እንተዘይኮይና ንቕድሚት ትኸይድ ከም ዘየላ ኩሉ ሓደ ዘብርሆ ዘሎ እዩ። ገለገለ ልቡ ኣዕብዩ ሕጂ ኸ እንታይ ክንብል ኢና ኢሉ ዝተዓዘመ እውን ቁፅሪ የብሉን። ስለዚ እቲ ምባል ናህና ዘይኮነሲ ብግብሪ እዩ ዝረአ ዘሎ። ሕጂ ብዘይቀለ ዓለም ከዓ ጠባይ ናይ ዲክቴተርሺፕ እሱ እዩ። መዓልቲ መዓልቲ ሓድሽ ሰብ እናቐየረ ሓድሽ ገፅ እናምፀ እቲ ዝነበረ ናቱ እናጓሓፈ እዩ። ናበይ ገፁ እዩ ክውድእ ከዓ እንኽተሎን እንዕዘቦን ዘለና ይኸውን። ሕራይ መቸም ከምቲ ንፈልጦ እዚ ኩሉ ንኩላህና ብሩህ ክኸውን ይኽእል እዩ። ግን ስርዓት ህግደፍ ንበሎ ወይ ከዓ ስርዓተ ምልኪ ዳርጋ ዓመት ዓመት ብኤርትራ ኣብ ዳሳትን ጓይላን እዩ ዝሕዞም። ብዝተፈላለየ ምኽንያት ሕሉፍ ዝኽርታት እናልዓለ ኣብ ሕሉፍ የንብሮም ኣሎ። ዓመት ሙሉእ ሲ ዳርጋ ኣብ ዳስ እዩ ዝተሓዝ ህዝቢ። ሓሲምዎ፣ መሪርዎ፣ ሸጊርዎ፣ ደቁ እናተሰዱ እናተበተኑ፣ ንሱ ድራር ዕለት ስኢኑ፣ ኣረጋውያን ሽማግለታቱ ብረት ክዓጥቁ ናብ ታዕሊምን ናብ ገለን እናወፈሩ፣ ግን ስቲል ምስቲ ስርዓት ተገዲዱ ድዩ ተፀቒጡ ድዩ ይነብር ኣሎ እሞ፣ በዛ ኣጋጣሚ እዚ ንፈንቅል ዝወፈሩ ነጋድያን ዜጋታት ተኸታቲልኩም ትኾኑ ቴሌቪዥን እንታይ መልእኽቲ ኣለኩም? እንታይ ምበልኩሞ ነዚ ህዝቢ እዚ? እንታይ ምኽሪ መመሓላልፍኩም? ኣነ ብናተይ ተረድኦ ንኽትሓስብ ዕድል ከይህልወካ ከምዚ ዓይነት ድራግ ከምኡ ዝተጠቕመሉ ኮይኑ ይስምዓኒ ንጓይላ። ኦፍ ኮርስ ጓይላ ባህሊ እዩ፣ ጓይላ ኣድላይነት ኣለዎ፣ ጓይላ ንምፅንናዕ ትጥቀመሉ እዩ፣ ጓይላ ንምስራሕ ሕሰምካ ክትጥቀመሉ ከለኻ ከም ሳይኮሎጂካሊ ረድኤት ክኾነካ ክእል እዩ ገለ እዋን። ግን ብሕሉፍ መልክዕ ከዓ ንዝወረደካ ከምዘይወረደካ ንክመስለካ ከም ድራግ ተጠቒሙ ጥራይ ክጥቀመሉ እንከሎ ናይ ብሓቂ እዩ ዘሕዝን። ኣነ ኩሉ ግዜ ካብ ዘሰቑረኒ ነገር እዩ። ፀረ ጓይላ ኮይነ ይፈልጥኒ እየ፣ ግን ጓይላ መኣስ ኣበይ ንምንታይ ዘይትፈልየሉ ክኸውን እንከሎ ንስውኣትካ ክዝክር እንከለኻ ንባዕሉ መቐረት ዝስእነሉ ሰዓታት ኣለኒ። ክህቦ ዝኽእል መልእኽቲ እንተልዩኒ ንዝኾነ ይኹን ሕሰም ከምዘየሎ ጌርካ ዲናይ ከምዘየሎ ጌርካ ክትሓስብ ምፅዓር ፈውሲ ናይ ምንዳይ ዓቕምኻ እዩ ዘብክሮ። ስለዚ ከም ህዝቢ ጓይላ ዋላ እኳ ባህልና ኮይኑ ነኽብሮን ንፃወትን እንተኾንና መኣስ ኣበይ እንታይ ክቐዳምነት መን ከ ነዚ ጓይላ እዚ ይደልዮ ኣሎ ስለምንታይ ከ ክንብል ክንበቅዕ ንጀምሮ ዋላ ቅድሚ ሕጂ ጠፊእና እንተፀንሐ ዝብል መልእኽቲ እየ ከመሓላልፍ ዝኽእል። ስለምንታይ ድሕሪ እዚ ኸ እንታይ ክደግመና እዚ ኩነታት መኣስ ኢና ኸ ኣንታ ከም ህዝቢ ይኣክል እንታይ ኢና ክንገብር ዝግብኣና? ነዚ ኣይተፀበናን ግን ወሪዱ ኣሎ። ሕጂ ኸ እንታይ ንግበር ይኣክል ክንብል ጥራይ እየ ክመክር ዝኽእል። ሕራይ ሃይለ ኸ ብወገንካ? ገነይ ከምዚ ጎይቶኦም ዝብሎ እንተኾነ ሓደ ነገር ከምዚ ዝኣመሰለ ተረኽቦ መበል 25 ዓመት በዓል ፈንቅል ስርሒት ፈንቅል ዝኣመሰለ ኣጋጣሚ ክርከብ ከሎ ናይ ገሊኦም ናይ ፍሉያት ሰባት ክኸውን ከሎ እዩ ተኣበር ዝህልዎ። ገለገሊኦም ሕጂ 10 ኮኑ 20 ኮኑ ንኤርትራ መፂኦም ኣብ ባፅዕ ሸነን ክብሉ እንተወዓሉ ዝያዳ ሃገራውነት ዘለዎም ኮይኑ ዝስምዖም ኣለዉ። ብዘይከለ ዓለም ንከምዚ ዝኣመሰለ ኣጋጣሚ ሲ ኩላህና እዞም ብኤርትራውነትና ንምካሕ ክንውዕሎ ዝግባአና ባዕሊ ክኸውን ዝግብኦ ዝነበረ እዋን ከዓ ክህልዎ እዩ። ሓቢርና እነብዕለሉ፣ ሓቢርና እንሕጎሰሉ፣ ሓቢርና እንድሰተሉ እዋን ክመፅእ እዩ። እቲ ፀገም ዘሎ እዞም ከይዶም ዘለዉ ኣሕዋተይ ንሓተይ ናብቲ ኣጋጣሚ ሰብና ዶ ገዲፍና ኢሎም ነዛ ነፍሶም ክሓቱ እንታይ እዩ እቲ ፀገም እንታይ እዩ እቲ ዝኸውን ዘሎ ኢሎም ተመሊሶም ክርእዩ ምሕፀኖም ሓቶም እውን ኣብኡ ምስ ምህላው እዩ። ሕቶ ሓውኻን ሕቶ ሓፍትኻን ኣበይ ኣለዉ ኢልካ ድሕሪ ምሕታት እዩ እቲ ዝበሃል ግድልቲ ዓንቶ ክጠቕሶ ዝፀናሕኩ ካልኣይ ፈንቅል ወይ ቀፃሊ ፈንቅላት ክረጋገፅ ዝኽእል እምበር እዚ በዓላት እዚ ኣይ ሆፕ መበል 30 ዓመት ክህሉ እዩ። ሓቢርና ኩላህና ከይተናፋፈግና ብሓደ ከነብዕሎን ክንድግሶን ከነኽብሮን ዘይተርፍ ክኸውን እዩ። ምስዚ ሕጂ ብሓፈሽኡ ዝኸይድ ዘሎ ብፍላይ እዚ ካብዞም ኣብ ደገ ዘለና ኣብዚ ዝካየድ ዘሎ ኣብዚ ዘለናዮ ሃገራት ናይ ምድማፅ ዕድል ረኺብና ወረቓቕቲ ሰናዱቕ ክንውትፍ፣ መራሕትና ክንመርፅ ኣብ እንውዕለሉን ኣብ እነካይደሉን ዘለና ኮታ ጎሽጓሽ እውን ይካየድ። ንክስቶ ደኣ ምረፁ ዝበሃል ይብሉ እዞም ገለገለ ዝኸዱ ዘለዉ። ግን ኣብታ ኤርትራ ከም ዝኣመሰለ ኣየድልያን እዩ መሳርሒ ክብሉ ከለዉ በይኖም ክስዕስዑ በይኖም ከውደኽድኹ ስለ ዝደልዩ ጥራሕ እዮም እምበር እቲ ምስዕሳዕን እቲ ምሕጓስን ሲ ናይ ኩላህና ነይሩ እንተዝኸውን ክንደይ ጸጋ ምኾነ። ስለዚ እቲ ዝብሎም ኣነ ነቲ ህዝቢ ሓሲምዎ ዘሎ ህዝቢ ካብ ዘለዎ ሽግርን ጸበባን ናይ ምውፃእ ናይ ኩላህና እዩ ክኸውን ዝግብኦ እሞ ኩላህና ኢደ ኢድ ካልና ነዛ ጸምልያ ዘላ ሃገር ናብ ዝሓሸን ዝበለፀን መድረክ ነሰጋግራ እያ ክብሎም ዝፈቱ። ሕራይ እሞ ዝኸበርኩም ኣሕዋት፣ ምናልባት ኣነ ዘይተንከፍክዎ ወይ ከዓ ዘይጠቐስክዎ ነገር፣ ትምልእዎ ተደልዩ እንተዘይሃልዩ የቐኒለይ ክብለኩም፣ ግን ቅድሚኡ ዕድል ክበኩም ዝምላእ ነገር እንተልዩ ክበሃል ዘሎ። ወገነይ ዝብሎ ሓንቲ ፈንቅል ጥራይ ኣይኮነን ዘለና ኣብ ታሪኽና ብዙሓት ፈናቅል እየን ዘለዋ። እታ ፈንቅል እቲኣ እውን ከምኣ ዝኣመሰላ ካልኦት ፈንቅል ስለ ዝነበራ እየን በብደረጃኡ ንዓቐን ዋላ እንተነኣሰ። ስለዚ ከም በዓል ተጎርባ ኣብዚ ወርሒ ማርች ዝበዓል እንተዘከርናዮ እውን ጽቡቕ። ኣብ መወዳእታ ግን ሕጂ ዝጽበየና ዘሎ ፈንቅል ይኸብድ። ስለምንታይ ዝያዳ ዕማም ስለ ዝደልየና ከም ታሪክ ዋላ ናይ ትማሊ ፈንቅል ነኽብሮ እንተኾንና ሕጂ ነዚ ባርነት ኣብ ኤርትራ ነጊሱ ዘሎ ዝፍንቅል ፈንቅል የድልየና ከም ዘሎ ጥራይ ከዘኻኽር ደሊ። የቐኒየለይ ከዓ። Thank you። ኣነ ምናልባት ንእሽተይ ኣብቲ መዛዘሚ ክብሎ ዝደልዮ እንተሃልዩ ብዘይከል ዓለም ነዚ ከምቲ ኣብ መእተዊ ዝበልክዎ ነዚ ክቡር ዕለት እዚ ነዚ ክቡር ዓወት እዚ ከነልዕል እንከለና ኩሉ ግዜ ምስ ወስዋእቱ ምስ ቃልሱ እንድዩ ነዚ ክውን ዝገበሩ ኣብ ከተማታት ኣብ ገጠራት ይኹኑ ኣብ ቤት ማእሰርቲ እውን ዘለዉ ኤርትራውያን ኣሕዋተይ ናሓተይ በዚ መዓልቲ እዚ ክዝክሮም ክብረቶም ክንበፅሖ ንደሊ ዝነበርና እንታይ ከም ምዃኑ ብሩህ እዩ። እቶም ዝያዳ ህሱያት ዘለዉ ከዓ ክገርመካ፣ እቶም ዝያዳ ህሱያት ዘለዉ ናብዚ ጉዳይ እዚ ሲ እቲ ህዝቢ ብሓፈሽኡ ኮይኑ እቶም ትማሉ ደቆም ከም ድላዮም ከዕብዩ ዘይከኣሉ፣ ስድራ ቤቶም ከም ድላዩ ጸጊቦም ዘይረኣዩ፣ ሕጂ እውን ተመሊሶም ደቆም ብግቡእ ክናብዩ ዘይከኣሉ ተጋደልቲ ህዝባዊ ግንባር ነበር ክዝክሮም ይፈቱ። እቲ ምዚ ኣጋጣሚ እዚ ሲ እታ ኤርትራ ኣብዚ ደገ ከም ዝሰምዓ እኳ እቲ መልክዓን ኩነታን ካብ ድወን ነዊሕ እንዲ ገይሩ ኣብዚ ሎማቕነ ከዓ ኣብዚ ናይ ስዊስ ባንክ ተረኺቡ ዘሎ ሲ ኤርትራ ሃገርና ኣብቲ በቲ ንምንያ ዝለዓለ ደረጃ ክትበፅሓልና ምዃኑ ተሪፉ ሓደ ውልቀ ሰብ ስጋብ 700 ሚልዮን ዶላር ኤርትራዊ ኣብ ውሽጢ ሓንቲ ናይ ባንክ ኣቐሚጡ ብምጽናሕ መበል 53 ካብ ዓለም እሞ ከዓ ካብ ኣፍሪካ እኳ እታ ዝለዓለት እያ ክትከውን ክትጸንሕ ከላስ ኣዝዩ እዩ ዝኸኽየካ፣ ኣዝዩ እዩ ዝስምዓካ። ንምንታይ ኤርትራውያን ኣይህፍትሙን ኣይኮኑን፣ ግን ኤርትራ ምስ ዘለዋ ድኽነትን ምስ ዘለዋ ጸገምን እቲ ንፈልጦ ኩሉ ሸነኽ የለን ኣብ ዝበሃለሉ እዋን ስጋብ ክንድዚ ካብ ውሽጢ ኤርትራ ክቐምጥ ዝኽእል ኤርትራዊ ክርከብ ምኽኣሉ ንኣዳም ገረሞ እዩ ኮይኑ ዘሎ። ከምቲ ዝበልናዮ ከዓ ኤርትራ ብዘይቀል ዓለም ካልእ ህዝባዊ ፈንቅላት እውን ክቕጽል ዘይተርፎ እዩ፣ ክመጽእ ከዓ እዩ። ኣብ ዝመጽእ ከዓ ከምቲ ዓንተዎ ዝበልክዎ ሓቢርና እነብዕሎ ፈንቅልን ሓቢርና እንዋሳኣላ ኤርትራን እንካን ሃባን ንበሃላ ኤርትራ ናይ ሓያላት ዘይኮነሲ ድኹማ ዝሓየበት ኤርትራ እናተጸበና ኢና። ስደትና ኣኽቲሙ፣ ሽግርና ኣልጊሱ፣ ዓጽቦናን ጸገምናን ወፂኡ ብሰላም እትነብር ኤርትራ እናተመነኹ እየ። እሱ እየ ክብል ዝደሊ። እዚ ወድሓንኩም ብሰላም ኣራኽበና። የቐኒለይ፣ ክቡራት ኣሕዋት፣ ስለቲ ዝሃብኩምኒ ርእይቶ መስገን። ፀሓይ ኣድኒንካያ ዓለም ኢዳ ሂባ፣ ጽባሕ ውዕሉ ፈንቅል መኸተን ከበባ ከዚምሉ ሎሚ ንስምካ ዘኪረ ዕጣን እናህገኩ ድምፀይ ናርሃረ። ፀሓይ ኣድኒንካያ ዓለም ኢዳ ሂባ ጽባሕ ውዕሉ ፈንቅል መኸተን ከበባ ከዚምሉ ሎሚ ንስምካ ዘኪረ ዕጣን እናህገኩ ድምፀይ ናርሃረ። ብኻ ውዒለዮ ኣብኡ ነረ ሽዑ ናይ ከቢድ ብረትካ ክስምዖ መግስዑ ብኻ ናብኡ ነረ ምሳኻ ውዒለ ኣባይካ ክሪኦ ኢዱ እናልዓለ ምሕረትካ ክምን ገዛ ቤቱ ኣማን ብኣማን ሰማዕ ትርግታ ኣብ ርሱክ ኣማን ብኣማን ለጋስ ፍሽኽታ ኩሉ ብዝባንካ ኣማን ብኣማን ትግባር ሕድሪ ብኻ ውዒለ ምሳኻ ኣማን ብኣማን ገለ ኸብሪ እዋይ። ኣብቲ ውዕሎ ፈንቅል ብኻ ነረ ናብኡ ሎሚ ኸዘንትዎ ብህያው ብህያው ቃንኡ ናይ ምድሩ ምስ ባሕሩ ከይተኾላለፈ ብኻ ነረ ሽዑ ኣሃይ ክስንት ጽሒፈ። ፀሓይ ኣድኒንካያ ዓለም ኢዳ ሂባ ጽባሕ ውዕሉ ፈንቅል መኸተን ከበባ ከዚምሉ ሎሚ ንስምካ ዘኪረ ዕጣን እናህገኩ ድምፀይ ናርሃረ። ፀሓይ ኣድኒንካያ ዓለም ኢዳ ሂባ ጽባሕ ውዕሉ ፈንቅል መኸተን ከበባ ከዚምሉ ሎሚ ንስምካ ዘኪረ ዕጣን እናህገኩ ድምፀይ ናርሃረ። ብኻ ውዒለዮ ኣብኡ ነረ ሽዑ ናይ ከቢድ ብረትካ ክስምዖ መግስዑ ብኻ ናብኡ ነረ ምሳኻ ውዒለ ኣባይካ ክሪኦ ኢዱ እናልዓለ ምሕረትካ ክምን ገዛ ቤቱ ኣማን ብኣማን ሰማዕ ትርግታ ኣብ ርሱክ ኣማን ብኣማን ለጋስ ፍሽኽታ ኩሉ ብዝባንካ ኣማን ብኣማን ትግባር ሕድሪ ብኻ ውዒለ ምሳኻ ኣማን ብኣማን ገለ ኸብሪ እዋይ። ኣብቲ ውዕሎ ፈንቅል ብኻ ነረ ናብኡ ሎሚ ኸዘንትዎ ብህያው ብህያው ቃንኡ ናይ ምድሩ ምስ ባሕሩ ከይተኾላለፈ ብኻ ነረ ሽዑ ኣሃይ ክስንት ጽሒፈ። ብኻ ነረ ሽዑ ሎሚ ንኸዘንቱ ውዕሎ ትዕለት ምስላህ መታቱ ብኻ ነረ ሽዑ ኣብ ዝባንታ ፈጣን ንዘንተ ኩሎሚ ምስጋለት ቀጣን። ባሕሪ ምስ ምድሪ ውህደት ፈጢሩ ንኣተሓላለወ ወሲኹ ናህሩ ሓደ ክተርፍ ተሓደ ክትካ ሰላም ጽዋ ብኻ ነይረ ብኻ ነይረ ኣብ ዝባንታ ኣንቂ ብኻ ነይረ ብኻ ነይረ ጽዕነት ክንኪ ዓይኒ ክሪኦ ኣባይ ክበኪ ብኻ ነይረ ብኻ ነይረ ኣብ ዝባንታ ጃልባ ብኻ ነይረ ብኻ ነይረ ሓለፈኒ እባ ኣብ ውሽጢ ባፅዕ ወሎ ከበባ ብኻ ነይረ ብኻ ነይረ ምስ በዓል ብሬ ብኻ ነይረ ብኻ ነይረ ባሩድ ክዕጥን ሶናር መሊኤ ክምላእ ሓበን። ብኻ ነይረ ሽዑ ሎሚ ንኸዘንቱ ውዕሎት ዕለት ምስላሕ መታቱ ብኻ ነይረ ሽዑ ኣብ ዝባንታ ፈጣን መዘንተ ኩሎሚ ምስጋለት ቀጣን። ባሕሪ ምስ ምድሪ ውህደት ፈጢሩ ንኣተሓላለወ ወሲኹ ናህሩ ሓደ ክተርፍ ተሓደ ክትካ ኣጨሊጥና ናይ ሰላም ጽዋ ብኻ ነይረ ብኻ ነይረ ኣብ ዝባንታ ኣንቂ ብኻ ነይረ ብኻ ነይረ ጽዕነት ክንኪ ዓይኒ ክሪኦ ኣባይ ክበኪ ብኻ ነይረ ብኻ ነይረ ኣብ ዝባንታ ጃልባ ብኻ ነይረ ብኻ ነይረ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ኣብ መዕለሚ ቦታ ማይላም ብዝተፈላለዩ ሕማማት ዝጥቅዑ ናይ ዘለዉ ኣባላት ህዝባዊ ሰራዊት ቁፅሪ መግትኢ ተሳኢንዎ። ሆስፒታል ቅድስቲ ማርያም ብሕሙማት ስነ ኣእምሮ ዝኾኑ ተኣለይቲ ኣዕለቕሊቑ ምህላው ተገሊጹ። ኣብ ግሉል ቤት ማእሰርቲ እናኹራ ተሓይሮም ዘለዉ ዜጋታት ኣብ ከቢድ ጉልበታዊ ዕዮ እናሃለኹ ባርነታዊ ህይወት ይሕልፉ ምህላዎም ተቓሊዑ። ዝርዝር ዜና። ኣብ መዕለሚ ቦታ ማይላም ብዝተፈላለዩ ሕማማት ዝጥቅዑ ናይ ዘለዉ ኣባላት ህዝባዊ ሰራዊት ቁፅሪ መግትኢ ተሳኢንዎ ምህላው ተገሊጹ። ኣብቲ ናይ መዕለሚ ቦታ ብዘሎ ትሑት ትሕተ ቅርጽን ቀረባት መሰረታዊ ጠለባት ህይወትን ሓያሎ ተዓላሞ ብዝተፈላለዩ ሕማማት ይጥቅዑ ከም ዘለዉ ዘመልከቱ ምንጭታት ድምፂ መድረኽ ብ19 የካቲት 2015 ብሕማም ኣዝዮም ዝተሰነፉ 16 ተዓላሞ ብኣምቡላንሳታትን መኻይንን ተጻዒኖም ናብ ሆስፒታል ሓሊበት ከም ዝኣተዉ ኩነታቶም ኣዝዩ ተኣፋፊ ብምንባሩ ድማ ህዝቢ ኸይሪኦም ብምባል ነዊሕ ከይጸንሑ ብ21 የካቲት 2015 ኣብ ከተማ ከረን ናብ ዝርከብ ሆስፒታል ሓይሊ ምድሪ ከም ዝተመሓላለፉ ኣረዲኦም። ነቲ ኩነታት ብቐረባ ዝዕዘቡ ዘለዉ ምንጭታትና ከም ዝሓበርዎ ሸውዓተ ካብቶም ሕሙማት ሃለዋቶም ይፈልጡ ከም ዘይነበሩ፣ እቶም ካልኦት እውን ናብ ስድራ ቤቶም ቴሌፎን ክድውሉ ከም ዝተኸልከሉ ክፍለጥ እንከሎ፣ ሎሚ 24 የካቲት ድማ ካብቶም ኣዝዮም ተሰኒፎም ዝነበሩ ሕሙማት ሓደ ኣብ ሰዓታት ወጋሕታ ህይወቱ ከም ዝሰኣነ ኣፍሊጦም። እዚ ሎሚ ዝዓረፈ ዜጋ ንቁፅሪ እቶም ኣብ መዕለሚ ቦታ ማይላም ብሕማማት ተጠቒዖም ዝሞቱ ኣባላት ህዝባዊ ሰራዊት ናብ ሽዱሽተ ኣደይብዎ ከም ዘለዉ ምንጭታትና ወሲኾም ኣረዲኦም ኣለዉ። ኣብ ዝሓለፈ ወርሒ ጥሪ 2015 ኣብቲ ከባቢ ዝርከቡ ተዓላሞ ህዝባዊ ሰራዊት ብዝተሸረፎም ግዚኡ ዝሓለፎ ዕሹግ ኮሚደረ ሓያሎ ተበኪሎም ኣደዳ ተቕማጥን ኣካላዊ ብረዛን ከም ዝኾኑ ዝዝከር ኮይኑ፣ ከም ሳዕቤኑ ኣርባዕተ ሰባት ህይወቶም ከም ዝሰኣኑ፣ ኣብ ወርሓት ታሕሳስ 2014 እውን ሓደ ሕማም ሽኮር ዝነበሮ ተዓላሚ እኹል ቀረባት ብምስኣኑ ከም ዝሞተ ይፍለጥ። ኣብ መዕለሚ ቦታ ማይላም ንታዕሊም ወሪዶም ካብ ዘለዉ ኣባላት ህዝባዊ ሰራዊት እቶም ዝበዝሑ ኣብ ሽምግልና ዝርከቡን ምሉእ ጥዕና ዘይብሎምን ብምዃኖም፣ ብመንጽር እቲ ኣብቲ ናይ መዕለሚ ቦታ ተዋዲዱሎም ዘሎ ኣዝዩ ትሑት ቀረባት በቲ ሓደ፣ እቲ ከባቢ ኣዝዩ ዓሳዊ ብምዃኑ ድማ በቲ ካልእ ከቢድ ሰብኣዊ ሃስያ ከስዕብ ምዃኑ እዩ ብሓያሎ ወገናት ተኣሚቱ ነይሩ። ምዚ ኣብ ዝቃረብ ዜና ናብ ማእከላት ታዕሊም ከይትወርዱ ሓንጊድኩም ዝተባህሉ 23 ኣባላት ህዝባዊ ሰራዊት ዝኾኑ ወነንቲ ወይ ሰብ ትካል ንግዳዊ ወረቐት ፍቓዶም ወይ ሊቸንሳኦም ተሓዲጎም ትካሎም ተዓጽዩ ከም ዘሎ ተገሊጹ። ፍሉይ ጸቕጥታት በዚሕዎም ናብ መደበራት ታዕሊም ክንወርድ ኢና ዝበሉ ገለ ውሑዳን እውን ናይ መልሲ ወረቐት ካብ ሚኒስትሪ ምክልኻል ተጸበዩ ተባሂሎም ኣብ ኣጉል ተሪፎም ከም ዘለዉ ክፍለጥ ተኻኢሉ ኣሎ። ታዕሊም ህዝባዊ ሰራዊት ዝኾነ ሃገራዊ ረብሓ ዘይብሉን ተመኣዛዝነት ህዝቢ ንምፍላጥ ጥራይ ዝተበገሰ ፈተነ ከም ዝኾነን መራሒ ስርዓት ኣስመራ ኣብ ናይ ቀረባ እዋን ቃለ መሕትቱ ምርግጋጹ ይዝከር። ሆስፒታል ቅድስቲ ማርያም ኣስመራ ብተኣለይቲ ሕሙማት ስነ ኣእምሮ ኣዕለቕሊቑ ምህላዉ ምንጭታት ድምፂ መድረኽ ካብ ከተማ ኣስመራ ኣቃሊሖም። መሰረታዊ ጠንቂ እዚ ዕልቕልቕ ኣዝዩ ትሑት ቀረብ መድሃኒትን ክኢላታት ጥዕናን ከም ዝኾነ ዘመልከቱ ምንጭታትና፣ ግዳያት ስነ ኣእምሮኣዊ ሕማማት ዝኾኑ ዜጋታት ኣብ ግዜኦም ሕክምናዊ ረድኤት ረኺቦም ናብ ቦታኦም ከይምለሱ ኣጸጋሚ ኮይኑ ምህላዉ ኣተሓሳሲቦም። ኣብ ሃገርና ዘሎ ማሕበረ ቁጠባዊ ጸቕጢ ኣብ ልዕሊ ሓያሎ ዜጋታት ጠንቂ ኣእምሮኣዊ ነውጺ ኮይኑ ምህላዉ ዝፍለጥ ኮይኑ፣ ቁጽሪ ናይቶም ኣእምሮኦም ዝስሕቱ ዜጋታትና ብኣዝዩ ልዑል ናህሪ ይዛይድ ከም ዘሎ ናይ ቀረባ ተዓዘብቲ የመልክቱ። ብፍላይ ኣብ ሰራዊት ብዘሎ ንውሓት ግዜን ጸቢብ ወተሃደራውን ባርነታውን ኣተሓሕዛን ኣእምሮኦም ናይ ዝስሕቱ ዘለዉ ዜጋታት ቁጽሪ መግትኢ ተሳኢንዎ ከም ዘሎ ዘመልከቱ ምንጭታትና፣ ኣባላት ምክልኻል ዘጓንፎም ስነ ኣእምሮኣዊ ጸቕጥታት ብሓለፍቲ ሰራዊት ከም መመኽነይታን ካብ ሰራዊት ክሃድሙ ንምፍታን ኢልካ ዝግበር ሃቐነን ስለ ዝረአ፣ ግዳያት ኣብ እዋኖም ሕክምናዊ ረድኤት ክረኽቡ ከም ዝጽገሙ፣ ኩነታቶም ናብ ዝበኣሰ ብርኪ ምስ ዓረገ ድማ ናብ ስድራ ቤቶም ከም ዝፋነዉ የገንዝቡ። ቀረብ መድሃኒት ኣዝዩ ስሒው ከም ዘሎ ዘረድኡ ናይ ቀረባ ተዓዘብቲ፣ ኣብ ከም ዓሰብ፣ ከረን፣ ባረንቱን ዓላን ዝኣመሰላ ካልኦት ናይ ሕክምና ማእከላት ክእለዩ ዝጸንሑ ሕሙማት፣ ብሰንኪ እዚ ተርእዮ ኣብ ትሕቲ ስድራ ቤቶም ተዓቒቦም ክእለዩ ከም ዝተነግሮም ብምትሕስሳብ፣ እዚ ድማ ነቲ ኣብ ሆስፒታል ቅድስቲ ማርያም ተኸሲቱ ዘሎ ዕልቕልቕ ተወሳኺ ጠንቂ ይኸውን ምህላዉ ኣገንዚቦም። ስድራ ናይቶም ኣብ ውትህድርናን ሃገራዊ ኣገልግሎታትን ኣእምሮኦም ዝሰሓቱ ኣባላት ደቆም ሕክምናዊ ረድኤት ንኽረኽቡ ዘኽእል ገንዘባዊ ዓቕሚ ከም ዘይብሎም ብቐጻሊ ናብ ሓለፍቲ ሰራዊት ጥርዓናት ከቕርቡ እኳ ዝረኣዩ እንተኾኑ፣ ዛጊት ዝወሃቦም ምላሽ ግና ልሙድን ዘየዕጋብን ከም ዝኾነ እዩ ዝዝረብ። ኣብዚ እዋን እዚ ጎደናታት ዓበይቲ ከተማታትና ብልዑል ቁጽሪ ሕሙማት ስነ ኣእምሮ ክልለያ ጀሚረን ከም ዘለዋ፣ እቶም ግዳያት እኹል መድሃኒትን ሞያዊ ምኽርን ዝረኽቡ ብዘይምዃኖም ድማ ኣብ ልዕሊ ህዝብን ንብረትን ቀጻሊ መጥቃዕትታትን ሃስያን ከውርዱ ምርኣይ ልሙድ ኮይኑ ከም ዘሎ ሓያሎ ወገናት የረድኡ። ኣብ ሃገርና ሕሙማት ስነ ኣእምሮ ዝኾኑ ዜጋታት ሕክምናውን ሞያዊ ምኽርታትን ዝረኽቡላ እንኮ ሆስፒታል ቅድስቲ ማርያም፣ ብዘይካቶም ኣብ ትሕቲ ስድርኦም ምክትታል ዝግበረሎም ኣሽሓት ግዳያት፣ ኣብዚ እዋን እዚ ልዕሊ 500 ሕሙማት ኣዕቒባ ከም ዘላ ኣብ መወዳእታ ዘረድኡ ምንጭታት ድምፂ መድረኽ፣ ኣብቲ ሆስፒታል ሓንቲ ክኢላ ስነ ኣእምሮ ዝኾነት ዶክተርን ብኢድ ዝቑጸሩ ተሓጋገዝትን ጥራይ ዝርከቡ ብምዃኖም ድማ፣ ነዚ ልዑል ቁጽሪ ተኣለይቲ ዝዳረግ ከም ዘይኮነ ኣስሚሮምሉ። ኣብ ግሉል ቤት ማእሰርቲ ናኹራ ናይ ዳህላክ ከቢር ተሓይሮም ዘለዉ ንጹሃን ዜጋታት ኣብ ከቢድ ጉልበታዊ ዕዮ እናሃለኹ ባርነታዊ ህይወት የሕልፉ ምህላዎም ምንጭታት ድምፂ መድረኽ ንሓደ ኣብቲ ቦታ ኣስታት 7 ዓመታት ተኣሲሩ ዝተፈትሐ እሞ ሕጂ ካብ ሃገር ወፂኡ ኣብ ውሕስ ቦታ ዝርከብ ዜጋ ኣዘራሪቦም ንዝኣከብዎ ሓበሬታ ምርኩስ ብምግባር ኣቃሊዖም። እቲ ሳልሕ መሓመድ ኣማን ዝተባህለ ዜጋ ኣብ ሓበሬትኡ ኣብ ናኹራ ዝርከቡ እሱራት ብዘይ እኹል ማይን መግብን ዕለታዊ ንልዕሊ 12 ሰዓት ኣብ ኣድካሚ ጉልበታዊ ስራሕ ከም ዝነጥፉ ብምምልካት፣ እሱራት ጥራይ እግሮም ኣብቲ ዘቃጽል ክሊማ ዘለዎ ከባቢ ንነዊሕ ሰዓታት ክሰርሑ ከም ዝውዕሉ ኣገንዚቡ። ሓያሎ ካብቶም እሱራት ብዘሕልፍዎ ህይወትን ዝወርዶም መከራን ተደፋፊኦም ናይ ቀቢጸ ተስፋ ስጉምትታት ከም ዝወስዱን ብዙሓት እውን ህይወቶም ባዕሎም ዘሕልፉ ከም ዘለዉ ዝሓበረ ሳልሕ መሓመድ ኣማን፣ ሓያሎ ካልኦት ድማ በቲ ክትሃድሙ ሓሲብኩም ተባሂሎም ካብ ኣባላት ሓለዋ ዝወርዶም መግረፍቲ ከም ዝሞቱን ኣተሓሳሲቡ። ንሱ ወሲኹ ኣብቲ ተኣሲርዎ ዝነበረ ናይ ትሕቲ መሬት መሐየሪ ኣስታት 350 ሰባት ከም ዝነበርዎ፣ ኣብ ካልኦት ቦታታት እቲ ከባቢ እውን ጽዑቕ ሓለዋ ዝግበረሎም ካልኦት ናይ ትሕቲ መሬት መዳጎኒ ማእከላት ከም ዘለውን ኣፍሊጡ። ስርዓት ህግደፍ ነዛ ገዛእቲ ንዜጋታትና ዝኣስሩላን ዘሕቕቑላን ዝነበሩ ቤት ማእሰርቲ ናኹራ ተረኪቡ፣ ካብኡ ብዘይፍለ ሃገራዊ ሕቶታት ንዘልዓሉን ተቓውሞኦም ንዘስምዑን ዜጋታትና ክዳጉነላ ምርኣይ፣ እቲ ስርዓት ገዛኢ እምበር መራሒ ከም ዘይኮነ ካብ ዘመስክሩ ኣብነታት ከም ዝኾነት እዮም ሓያሎ ወገናት ዘረድኡ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም ብልቢ እንዳመስገና፣ ናይ ሎሚ ሰሉስ 24 የካቲት መደብና ኣብዚ ደምዲምና ኣለና። ዓርቢ ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ።